ኣብዚ ሓለፈ ቪድዮና ዝኾነ ሰብ እንድሕር ኔትወርክ ዲዛይን ገብር ደልዩ ወይ ብዛዕባኡ ድሕር ምሃር ኣሎ መሓገዝ እንተደልዩ ንኽውከሰና ሓቢርና ነርና ማለት ኣብ ሪሰርች ትገብሮ ካብቲ ፕራክቲካል ጥራሕ ደይኮነ ቲ ናይ ዲዛይን ኢምፕሊሜንቴሽን ኔትወርክ ጥራሕ ደይኮነ ኣብ ናይዚ መወዳእታ ዓመት ዝፀሓፍ ቴሲስ ዝበሃል ማለት እዩ ዝኾነ ድሕር ኣብ ዩኒቨርሲቲ ኣለሃ ኮንካ ትምህርቲ ምስ ተወድአ ዝኾነ ክስታይ ክትፅሕፍ ክትክእል ኣለካ ትኩሉ ደበልካዮስ ገለ መፍትሒ ዝኾነ ኣይድያ ኣምፂኢኻ ሽግራት ክትፈትሕ ኣለካ ማለት ወላ ሙሉእ ብምሉእ ተዘይፈትሕካዮ ቁሩብ ነቲ ዝነበረ ተመሓይሾ ወይ ከዓኒ ናትካ መፅናዕቲ ጌርካ ዝኾነ ደገፍ ትገብረሉ ማለት እዩ። እዚ ቴሲስ ማለት ሪሰርች ጌርካ ትፅሕፎ እዩ። ንክትፅሕፎ ብዙሕ ክስታይ ይደለዎ ማለት እዩ፣ ስቴጅ ይደለዎ። እዚ ብሓንቲ መዓልቲ ብወርሒ ክልተ ወርሒ ዝፀሓፍ ኣይኮነን ማለት እዩ ከምቲ ንፈልጦ። ስለዚ ኣብዚ ሓገዝ ምስ ንደሊ ብሕልፊ ኣብ ኣንደርግራጅዌት ዘለኹም ተምሃሮ ኣብ መጀመርትካ ከብደካየፍቲ ናይ ማስተርስ ኣብ ልዕሊኡ ዘሎ ብዙሕ ኣይከብድኒ ማለት እዩ ትብልካዮ ስለ ትፀንሕ ኣብቲ ናይ ኣንደርግራጅዌት ዘለኹም ተምሃሮ ንድሕር ኣለኹም እቲ ትምሃሮ ዘለኹም ትምህርቲ ፕሮጀክት ዘድልዮ ንድሕር ኮይኑ እጅ ኩሉ ኣይኮነን ኣብ ክስታይ ዘሎ ድግሪ ኩሉ ሪሰርች ወይ ከዓ ቴሲስ ዘለዎ ኣይኮነን። ገሊኡ ኣሎ ብፈተና ጌርካ ትውድእ ኮርስ ወርክ ቦ ጌርካ ትፍደስ ማለት እዩ። ገለ ካ ኣሎ ሪሰርች ክስታይ ክትፅሕፍ ኣለካ ማለት እዩ። ስለዚ ከምኡ ክትፅሕፉ ንድሕር ደሊኹም ብፍላይ ኣብ ናይ ኔትወርክ ወይ ሳይበር ሴኪሪቲ ኣብዚ ኣነ ተሓባበረኩም እኽእል እየ ማለት እዩ። ብዋትሳፕ ድዩ ብካልእ ሴሽን ጌርና እዚ ብነፃ እዩ፣ ዝኽፈሎ ነገር የለን። እቲ ሓሳብ ትምህርቲ ንምክፋል እዩ ማለት እዩ። ትቐንዲ ኣብዚ ክስታይ እንድሕር ቴሲስ ድሕር ጀሚርና ክንፅሕፍ ዘና ኣብዚ ኣርባዕተ ተጠቂሰየን ዘለኹ እዚአን የለተን ናትና ንፅሑፎ ፋይናል ሪሰርች ፔፐር ጋይድ ዝገብራ ማለት እዩ። እቲ ብሬንስቶርሚንግ እቲ ኣይድያ ናይ ምምፃእ ማለት እዩ። እቲ ሓሳብ ጀሚርና ደለና ክንፅሕፎ ስጋብ መወዳእታ ይወዳእና ዲቲ ሓሳብ ማለት ገለ ሰባት ካልፅኦም ገለ ኣይድያ ምፅሞ ክፅሕፎ ጅምሩ ቴሲስ ኣብ መንጎ ሽዑ ይቋረፅ። ምክንያቱ እቲ ፕሮጀክት ነዊሕ ዘኪድ ኣይኮነን ይቋረፅ ማለት እዩ። ሕጂ እቲ ነምፅኦ ኣይድያ ካብ መጀመርቱ ስጋብ መወዳእታ ስታይ ቫሊድ ዝኾነ ወይ ከዓ ክንውድኦ እንኽእል ውፅኢት ዘለዎ ፕሮጀክት ክኸውን ኣለዎ። ንዑ ክኸውን ዝሕግዘና ከዓ እቲ ኣይፒፒ ማለት እዩ። ኣይፒፒ ሕጂ ብሬንስቶርሚንግ ጌርና ኣይድያ ምስ ፍተሽና ርእስና ማለት እዩ ንፅሕፎ ሓፂር ፀብፃብ ማለት እዩ። ነቲ ሱፐርቫይዘር ባህላ ቤት ትምህርቲ ኣብቲ ዩኒቨርስቲ ዘሎ ጋይድ ዝገብረና ዝመርሓና ሰብ መምህር ማለት እዩ ንዕኡ እነቕርበሉ እዩ። እቲ ኣይፒፒ ብዛዕባ እንታይ ና ክንፅሕፍ ደልና ደለና ንዑ ክንፅሕፎ እንታይ ሪሶርስ የድልየና ኣበይና ቴስት ክንገብሮ እቲ ናቱ ናይ ሌጋል ኢሹ ከዓ ሕጋዊ ድቲ ክንገብሮ ደልና ደለና መፅናዕቲ ብሕልፊ ኣብዚ ናይ ኔትወርክ ሴኪሪቲ ብዙሕ ክስታይ ኣሎ ማለት እዩ። ንዑታት ብሕፅር ዝበለ ፅሒፍና እነቕርበሎ እሱ ከዓ ብከመይ ንፅሕፎ ካብ ኣብስትራክት ጀሚርና ወዘተ ድብል ኣብዚ ሕቶታት ምስሊ ዘለወኩም እውን ንሕግዘኩም ንኽእል ኢና። ከምኡ ከዓ ዝኾነ ሪሰርች ፅሕፍ ከለካ ኣብ ዩኒቨርስቲ ማለት እዩ ኣቐዲምካ ተንብቦ ኣሎ ማለት እዩ። ናትካ ከምዚ ካብ ዜሮ ተላዒልካ ኮንካ ትፅሕፍ ብዙሕ ተገብሮ መፅናዕቲ ኣሎ። ስኻ እቲ ሊትሬቸር ሪቪው ወይ ከዓ ሪፖርት ዝበሃል ማለት እዩ። እዚከዓ እንታይ እዩ ዝተፈላለዩ ጆርናል ኮንፈረንስ ፔፐር ኣንቢብካ ብዛዕባ እቲ ትፅሕፎ ደሊካ ደለካ ርእስቲ ማለት እዩ ናትካ ሪቪው ትገብሮ ማለት እዩ። ካብኡ ተመርኪስካ ከዓ ነቲ ዝነበረ ተመሓይሾ ወይ ከዓ ብዛዕባኡ ክትፅሕፍ ኣለካ ማለት እዩ። እቲ ዝነበረ ቅድሚ ሕጂ ካብኡ ክትኣው ክትምርከስ ኣለካ ማለት እዩ። ንሱ እውን ከመይ ምኳኑ ኣበይ ንረክብ ብብዝሒ ኣብ ናይ ሪሰርች ፔፐር ኣበይ ኣሎ ዌብሳይታት ገለ ኣብኡም ተሓባበረኩም ንኽእል ኢና። እቲ መወዳእታ ከዓ እቲ መስታ ቀዳመይቲ ትኸይድ መዛ ብሬንስቶርሚን ምስ ሪሰርች ሜቶድ ትኸይድ ከዓ እቲ ክንሰርሑ ደልና ደለና ሪሰርች እንታይ ዓይነት እዩ ማለት እዩ። ክልተ ዓይነት ሪሰርች እዩ ዘሎ። እቲ ሓደ ኳንቴቲቭ ዝበሃል እቲ ከዓ ኳሊቴቲቭ ማለት ሕጂ እቲ ፍልልይ ምናልባት ኣብዚ ከይነውሓና ብሕልፊ ኣብዚ ናይ ኣይቲ ኩሉ ግዜ ኳንቴቲቭ እዩ ክኸውን ዘለዎ። ነቲ ዘሎ ነገራት ችግር ፈቲሕካ እቲ ናቱ መፍትሒ ከዓ ብፋክት ማለት እዩ ሓቂ ብምዃኑ ጭብጢ ብምምፃእ ኢካ ነቲ ነገር ከምዚ ፉል ስቶፕ ትገብረሉ። ስለዚ እዚታት ከመይ እዩ ክስታይ ድሕር ሓገዝ ዘሊና ኣብ ዋትሳፕ ወይ ኣብዚ መሰጅ ክትፅሕፉለይ ትኽእሉ ኢኹም። እዚ ኣብ መጀመርያ ስለዝከብደካ እዩ ንዓይ መጀመርያ ከላ ክጅምር ከለኹ እቲ ብዙሕ ክስታይ እቲ ብከመይ ትገብሮ እንታይ ፍልልዩ ብከመይ ስለምንታይ ከም ኮይኑ ድብል ብዙሕ ደይ ተመለሰ ሕቶ ነርኒ እቲ ቀደም ትምህርቲ ክጅምር ከለኹ ማለት። ስለዚ ዝኾነ ብትግርኛ ፈሊጥዎ ዝፀንሐ ሰብ ቀልጢፉ ከረዳእካ እንከሎ ስለ ደቐልል ከምቲ ኩሉ ግዜ ንገብሮ ኣብዚ ትምህርቲ ናይ ኮምፒተር
ነዳልዎ ኩሉ ትግርኛ ብቋንቋና ሰብ ክርድኦ ስለ ድኽእል ካብ ምባልና ትምህርቲ ንሰርሖ ከም ዓውዲ እውን ኣብዚ ትምህርቲ ናይ ከም ተሓጋጋዚ መምህር ኮይነ እውን ኣብ ዩኒቨርሲቲ ዝተመረቕ ኩሉ ሰርሕ ስለ ዝነበርኩ ተምሃሮ እንታይ ዓይነት ሽግር ወይ ቻለንጅ የጋጥሞም ከም ተሓጋዚ መምህር ኮይነ ዝዓመት ኣብ ዩኒቨርሲቲ ምናልባት ኣብ ለንደን ተቐመጡ ኣብ ሚድል ሴክስ ዩኒቨርሲቲ ኣብ ኖርት ለንደን ኣብኡ ሰርሕ ስለ ዝነበርኩ ተቆፂረ ማለት እዩ ብዙሕ ክስታይ ንርኢ ማለት እዚ ትምህርትና ቀንዲ መጀመሪና እውን እቲ ድሕሪ ባይታ ንሱ ማለት እዩ ምስ ትምሃር ዝነጥፍ ነይረ ብጃካቲብ ካልእ ዝሰርሖ ነበርኩ ትካላት ስለዚ ኣብዚ ከም ትኩሉ ዘ ንብሎ ብሓባር ስለ ንዓቢ ወይ ክስታይ ነብል እቲ ዝፈለጠ ሰብ ነቲ ደይፈለጠ ክሕግዝ ወይ ክስታይ ክህብ ወ ሓደ ኮስት ዝገብር የለን ማለት እዩ ከምዚ ሕፅሕፅር ዝበለ ዓይነት ኢንፎርሜሽን ስለዚ ኣብዝታት ሕቶም ዝደልዎኩም ቴሲስ ክትፅሕፎም ዝተደልዩ ኣብ ናይ ኣይቲ ትውከሱ ንትኽእሉ ኢኹም ኣብ መወዳእታ ከዓ እቲ ዝፀሓፍክዎ ፔፐር ፀገም ይብሉን ሸር ክገብረልኩም ክእለ ብኢሜይል እንድሕር ሰሪትኩምለይ ናይ ሳይበር ሴኪሪቲ ማለት እዩ ልዕሊ እንደይ 70 ገለን ገጽ ዘለዎ ፔጅ ኣሎ ማለት እዩ እዚ መወዳእታ ዓመት ዝክግነጋኩም ፀናሕኹ ብነፃ ክህበኩም ክእለ እዚ ሕጂ ካብዚ ኮፕ ክትገብርዎ ደይኮነ ካብዚ ተመርኩስኩም ናትኩም ፅሑፍ ንክትፅሑፉ ከም ሊትሬቸር ሪቪው ንክትጥቀምሉ ክሰደልኩም ክእል እዚ ዝፀሓፍክዎ ናይ ፋይናል ይር ናይ ትምህርተ እዩ ማለት እዩ ካብዚ ተመርኩስኩም ዝደለኹም ዓይነት ክስተይ ሓሳባት ብምውሳድ እቲ ደሎ ዝጥቀመሉ ደለኹ ዚ ሶፍትዌር እቲ ደሎ ፕሮቶኮላት ድዩ እቲ ደሎ ንኣብነት እዚ ብዛዕባ ናይ ሳይበር ሴኪሪቲ እንዲ ካሊእ ዝበሃል ሊኒክስ ኦፕሬቲንግ ሲስተም ተጠቂመ ዝሰራሕክዎ ናይ ክስታይ ማለት እዩ ንሱ ኣዝዩ ፓወርፉል ዝኾነ ኦፕሬቲንግ ሲስተም ስለ ዝኾነ ምስእውን ዋይርሻርክ እዚታት ተጠቂመ እየ እቲ ፕሮጀክት ሰሪሕ ዮ ማለት እዩ ስለዚ ኣብ ናይ ኔትወርክ ሴኪሪቲ ድሕር ተገዳስነት ኣለኩም ኮይኑ እዚ ክትጥቀምሉ ትኽእሉ ኢኹም ትኽእሉ እዚ ዘርዝርዮ ዘለኹ ሶፍትዌራት ኣቢልዮ ዘለኹ እቲ ሜቶድ መሳርሒ ብቐሊሉ ኣብዚ ክትረኽቦ ትኽእሉ ኢኹም ዳውንሎድ ብምግባር ሓደ ፕሮጀክት ክትሰርሑ ወይ ሪሰርች ክትገብሩ ትኽእሉ ማለት እዩ ብፒዲኤፍ ብነፃ እዚ ክሰደልኩም ይኽእል እየ ማለት እዩ ይቐኒየለይ።